ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም እውን ክቡራት ሰማዕቲ፣ ከመይ ቀኒኹም? እዚ ሰዶ ኢንተርቴይንመንት እዩ። ሎም ረቡዕ ድማ መበል 17 ክፋል ዛንታ ከፍቅር ደልየ ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ንምሉእ ምክትታል ናብቲያ ተዳልያ ዘላ ዛንታ ከሕልፈኩም እየ። ብሩኽ ምክትታል። ሶኒ ሰዓት 6:30 ናይ ምሸት። ወላዲት ሪሜላ ንጓላ ሙሉእ መዓልቲ እያ ክትፍደስ ክትጽበያ ውዒላ። ጓላ ካብ ትምህርቲ ምስ ተፈደሰት ብሓንሳብ ኮይነን ክድረራ እየን ወሲነን ነይረን። ሪሜላ ድማ ካብ ትምህርቲ ተፈዲሳ ናብቲ ምስ ኣዲኣ ዝተቖጸረትሉ ቦታ በጽሐት። ክልቲአን ተራኺበን ጽቡቕ ገይረን ሰላም ተባሂለን። ድራር ተኣዚዙ። ኮፍ ኢለን ድማ ዕላል ጀሚረን። ወላዲት ሪሜላ ጓላ ኣብ ርግኣት ከም ዘየላ ስለ ዘስተውዓለት እያ ሙሉእ ምሸት ናይ መሓዙት ክዕልላ ከም ዘለወን ፈሊጣ ክትጽበያ ዝወዓለት። ሪሜላ ብወገና እውን ከም ማሕዛኣ፣ ከም ኣዲኣ፣ ከም ሓፍታ፣ ከም ኩሉ ነገር ስለ ትሓስባ እቲ ኣጋጢምዋ ዝነበረ ከይሓብአት እያ ተዕልላ ነይራ። ኣብዛ ምሸት ዝገብሮ ዕላል ድማ ኩሉ ንሪሜላ ኣዝዩ ወሳኒ ክኸውን እዩ። ነዚ ዝፈለጠት ማማ ሪሜላ እያ ድማ ኩሉ ነገራት ተዳልያትሉ መጽያ ዘላ። ከመይ ውዒሉ ትምህርቲ ሚሚ? ሪሜላ ዘይኮነ ሚሚ ኢላ ትጽውዓ ወላዲታ ኣቀባጢራ ንገጻ ፍሽኽታ መሊኣ ኢዳ እንዳሓዘት እያ ሓቲታታ። ትምህርቲ ማራ ጽቡቕ ውዒሉ ማማይ። ቁሩብተይ እንዲ ኣነ ኣይረጋእኹን ውዒለ። እይ ስለምንታይ? እንደ ድቃስ ኣይጸገብኩን መስለኒ። ሚሚ ጓለይ፣ እዛ ቀልጢፍካ ምድቃስ እንዲኺ ምልማድ ኣቢኽያ ዘለኺ። እሞ ክድቅስ እኮ ደልየ። ይኣብየኒ እኮ ኣይኮን ድቃስ። እሞ ዝኾነ እንዳሰማዕኺ ዋላ ዘይትድቅሲ። ጸሎት እንተሰሚዕኺ እኮ ቀልጢፍኪ ክትድቅሲ ትኽእሊ ኢኺ። ከምኡ ደኣ ፍትን እንዴ። ትማሊ በቃ ድቃስ ኣብየኒ ምስዩ። ማማይ ስኢለ ኸኣ። እይ እንታይ ስኢልኪ? ስኢለ ዝክሮ። ኣብ ትምህርቲ ሙሉእ መዓልቲ ምሳይ ዝውዕል። በቃ ካብዚ ሓንጎለይ ምእላይ ኣብዩ። ሕጂ ኸኣ እሞ ፈጺሙ እዩ ክግደሰለይ ዘይክእል ዘሎ። ንግሆ ዝጸሓፍኩሉ ቴክስት ክሳብ ሕጂ ኣይመለሶን። ስምዒታዊት ኮነት። ወላዲታ ንጓላ እንዳረኣየት እቲ ዝነበረ ኩነታት ኩሉ ደስ ኣይበላን። እታ ትኣምነላ ጓላ ኣብ ከምኡ ምብጻሓ ድማ ካልእ ሕማቕ ስምዒት ተሰምዓ። እሞ እንትርሚ ጓለይ፣ ማዕረ ክንድዚ እንተ ደኣ ደስፕሬት ኮንኪ፣ ንሱ ኸማን ከኽብረክን ክፈትወክን ኣይክእልን እዩ። እዚ ምሽ ብቐዳማይ ተዘራሪብና ሓሊፍናዮ። ማማ፣ ኣነ ደስፕሬት ክኸውን ድልየ ኣይኮንኩን፣ ግን በቃ ከምኡ እንታይ ክገብር ኣለኒ እሞ ኣነ እንታይ ይፈልጥ? ኩሉ ትብለኒ ዝነበርኪ ብሓቂ ይጸንሓንን ማማይ። I don't know፣ ውሽጠይ የግድዓኒ እዩ ዘሎ። ትማሊ ሙሉእ መዓልቲ ብዛዕባኡ ክሓስብ ሓዲረ፣ ሕጂ ኸኣ ውዒለ። ዋይ፣ ስለምንታይ ከምኡ? ኣነ ብዝኾነ ወዲ ከምዚ ኮይነ ኣይፈልጥን እየ ማማ። ሓንሳብ እሞ ዝግ በሊ። ኣነ ንእሽተይ ከለኹ እንታይ ከም ዘጋጠመኒ ክዕልለኪ እየ። I think ክንዳኺ እየ ነይረ መስለኒ። Maybe ንስኺ ብ1 ዓመት ዶ ትዓብዪ? ኣነ I think ሽዑ ጓል 20 ዓመት እየ ነይረ መስለኒ። ሓደ ወዲ ክራሽ ነይርኒ። ነዚ ወዲ ይፈትዎ። ከምዚ ጽሉል ፍትወት ኣለኪ ምሽ? ሽዑ መሓዛይ ነይራ ሓንቲ ብጣዕሚ ዝፈትዋ ዝነበርኩ ኤለን፣ ምስክነይቲ፣ ኣብ ዘላቶ ሰላም ይሃባ። ንወዲ ከይትግደስሉ ትብለኒ ነይራ። ኣነ ኸኣ ንዓኣ ከም ዘይግደሰሉ ኮይነ እየ ዝነግራ ነይረ። ብድሕሪኣ ብምድዋል ብጽብጽ እየ ዘብሎ ነይረ። ኣየ ጓዶ፣ እንኳዕ ኣይትርእዮ ከመይ ገይሩ ኣጣላቒኒ። ኣጣላቒ ዶ ትፈልጢ ኣለኺ? ከም ዝመስለኒ ኣብ ህይወትና ሪሜላ ጓለይ፣ ነቲ ክንቆጻጸሮ ዘይንኽእል ነገር ንምቁጽጻር ኢና ንደክም። ነቲ ዝተቖጻጸርናዮ ሸለል ኢና ንብሎ። ኣብ ኩሉ ህይወትኪ እንዶ ዋላ ረኣዮ። ጫማ ከመይ ትብህግያ ነይርኪ ምስ ገዛእኺ ኣብ ገዛኺ ምስ መጸት፣ ፈጺምኪ ምግዳስኪ ይጎድል ዶ? ድሕሪ ዘይረኺብክያ ግን ክትረኽብያ ከመይ ትደኽሚ? ኩሉ ነገር ከምኡ እዩ ኣብ ዓለም። ኣገዳስነትካ እዩ ክጎድል ዘይብሉ እምበር፣ ደላይኻ ብዙሕ እዩ። ሓቀይ እንዴ? ኣነ ንዮናስ ከምዚ ትገልጽዮ እንተ ደኣ ኮይኑ ብልክዕ ከም ሰብ ኣይጸላእክዎን። ማዕረ ክንድዚ ንስኺ ተገሪምክሉ ዘለኺ ድማ ክኸውን የብሉን። ሰሚልኪ ከይተፍቅሪ ክትጥንቀቂ ኣለኪ ርምየ። ብኣእምሮኺ ከተፍቅሪ ኣለኪ። ቀስ ኢልኪ ንኹሉ ነገር ርኢኺ መዚንኪ ተኸይድኪ ድማ መንገድኺ ጽሩይ እንዳኣሉ ዝኾነልኪ። ማማ፣ ኩሉ ዘረባኺ ይርድኣኒ እዩ ዘሎ። ኣነ ሓንቲ ቃል ጥራይ ዝዛረብ ዘለኹ፣ ኣፍቂረዮ ኣለኹ። በቃ ኣፍቂረዮ፣ ኣፍቂረዮ ማማየ። ዋላ ሓንቲ ክርድእኒ ይክእልኒ ትብልኒ ዘለኺ። ንብዓታ ካብ ክልተ ኣዒንታ ኮረር ኮረር በላ። ዕድሜኣ ኣኺላ ዝበለታ ጓላ ንእሽተይ ከም ዘላ ድማ ሽዑ ፈለጠት። ርሜላ ከምቲ ኮይናቶ ዝነበረት ክትከውን ትጽቢት ኣዲኣ ኣይነበረን። ብጽቡቕ እየ ዘዕብያ ዘለኹ። ኣእምሮ ጓለይ ብሱል እዩ። ኣብ ቢዝነስ ዘለዋ ሓሳብ ከዕውታ እዩ። ኣብ ኣወዳት ፈጺማ ክትሰዓር ኣይትኽእልን እያ። ዋላ ሓንቲ ኣይግድሻን እዩ። ንቕድሚያ ዝብል ዝነበረ መግለጺታት ኩሉ ንመሓዙታ ትብለን ዝነበረት ጌጋ ምንባሩ ሽዑ ንሽዑ ፈለጠት። ሪሜላ ጓላ፣ እታ ቀልጢፋ ብፍቕሪ ትስነፍ፣ እታ ቀልጢፋ ንዝገጥማ ጸገማት ክትብድህ ዘይትኽእል፣ ናይ ስምዒት ስቴቢሊቲ ዘይብላ ምንባራ ድማ ሽዑ ንሽዑ ኣስተውዓለትላ። እሞ ርሚ ጓለይ፣ ከም ዝተገበርና ከመይ ይመስለኪ? ከመይ ማማይ? ንዮናስ ኣነ ዘይላለዮ። ማማ፣ እንታይ ጸገም ኣለዎ ድዩ? ኣነ ክላለዮ እሞ ሽዑ ንዓኺ እንዳበረኽኩ ቀስኪረ ናብ መንገዲ የምጽኦ። ኣይመስለክን? ማማይ፣ ዝኾነ ኣይክእልን እዩ። ዋይ፣ ስለምንታይ ዘይከውን? ኣይደልን እየ። ድሕሪ ንስኺ ከይድኪ ተዛሪብኪ ደኣ መሊሱ ክንዕቐኒ እንድዩ። I don't think። ኣላሊኒ። ድሓር ከኣ ክንደይ ሕማቕን ጽቡቕን ዝፈልጥ ኣደ እኮ እየ ዘለውኺ። ከመይ ገይረ ከእምኖ ከም ዝኽእል ጠፋእኒ መስለኪ? ዋእ፣ ነባ። ርእሳ ቁልዕጽ ቁልዕጽ እናበለት ፍሽኽ ኢላ ንጓላ ሞራል ሃበታ። ርሜላ ድማ መሊሳ ተስፋኣ በረኸት። ነዲኣ ምስ ዮናስ ምርኻብ ማለት እቲ ዝበለጸ ውሳነ ክኸውን ከም ዝኽእል ድማ ገመተት። ዮናስ 34 35 ዕድመ ይገብር እንተ ደኣ ኮይኑ፣ ብ7 ዓመት ጥራይ እያ ወላዲታ ትዓብዮ። ስለዚ ምናልባት ከም መሓዙት ኣዕሊሎም ዝያዳ ክቀራረቡ ከም ዝኽእሉ ድማ ግምት ነይርዋ እዩ። ብገለ ክፋል ድማ ወላዲታ ሰብኣይ የብላን። እሱ ከም መሓዛኣ ክኸውን ከም ዝኽእል ድማ ግምት ወሰደት። ንኽልቲኦም ክተላልዮም ከም ዘለዋ እውን ኣብ ውሽጣ ወሰነት። ማማየ፣ ደሓን ክላለየኩም እየ፣ ጸገም የለን። ግን ምስኦም ዝተራኸብኪ ብዛዕባ ኣነ ከመይ ገይረ ዓብየ፣ ብዛዕባ ውሽጣዊ ባህርያተይ ገለ ፈጺምኪ ከይትዛረቢ። ኧረ ይዛረብኒ? ዋ፣ ቆልዓ ዲኺ ጌርክኒ? እሱ ደሓን ናባይ ግደፊ፣ ኣላልየኒ ጥራይ። እሺ በቃ፣ ኣነ ዝገበርኩ ገይረ ቆጽረ ሽዑ ከላልየኩም እየ። መጻኹ ማማይ። ሪሜላ ተሲኣ ናብ ሽንቲ ቤት ከደት። ወላዲታ ድማ ኣብ ጣውላ ተረፈት። ንጓላ ክትከይድ ከላ ኣማዕድያ ረኣየታ። ቆማት ጽብቕቲ ቅርጺ ጓላ። ድሮ ኣፍቂራስ ተሰኒፋትላ። ኩሉ ግዜ ዓወት ናይ ጓላ ክትርኢ ስለ ትደሊ ኩሉ ድሌታታ እያ ተማልኣላ። ምስ ወላዲኣ እንዳተራኸበት እቲ ኩሉ ዝስደደላ ዝነበረ ገንዘብ ብሽም ጓላ ባንኪ ከፊታ ድማ ብዙሕ ገንዘብ ኣኪባትላ እያ። ብዛዕባ እዚ ሪሜላ ትፈልጦ የብላን። ኣብ ቢዝነስ፣ ኣብ ፍቕራዊ ህይወት፣ ኮታስ ኣብ ኩሉ ነገር ዕውቲ ክትኮነላ ትደሊ ጓላ ድማ ኣብቲ ሰዓት እቲ ንዮናስ ኣፍቂረ ምባላ ንሳ ናታ ታራ ክትጻወት ከም ዘለዋ ድማ ምስ ነብሳ ተሰማምዐት። ሶኒ ሰዓት 7። ተመስገን ምስ ልእልቲ ቆጸራ ስለ ዝነበሮ ኣብ ሰዓት እዩ ተረኺቡ። መጺኡ ጽቡቕ ገይሩ ሰላም ከይበላ እዩ ኮፍ ኢሉ። ካብ ዝበኣሱ ድሮ ሓደ ሰሙን ሓሊፉ ነበረ። ልእልቲ እንታይ ሓሲባ ደዊላ ንራኸብ ከም ዝበለቶ ከይፈለጠ እዩ ድማ ኣብ ቦታ ቆጸራ ዝበጽሐ። ኣብቲ ቦታ ቆጸራ ክልቲኦም ተኸባቢዶም እዮም ነይሮም። ብመጠኑ ግን ልእልቲ ደሓን ነይራ። ጽቡቕ ገይሩ ሰላም ከይበላ ኮፍ ምስ በለ ድማ ቀልጢፋ ዘረባ ክትጅምር ደለየት። ተመስገን፣ ክንዘራረብ ኢለ ጸዊዐካ። ንመጀመርታ ግዜ ኣብ ብምሉእ ሽሙ ጸዊዓቶ። ንሱ ድማ፣ እንታይ ኢኺ ደሊኽኒ ልእልቲ? ዋላ ሓንቲ ዝደለኹኻ ነገር የለን፣ ግን ክንዘራረብ ደልየ። ኦኬ፣ ብዛዕባ እንታይ ኢና ክንዘራረብ? ብዛዕባ እንታይ ደኣ እሞ? ብዛዕባይን ብዛዕባኻን እምበር። እወ እሞ ብዛዕባይን ብዛዕባኽንስ እንታይ ኢና ክንዛረብ ካብለኪ ኣለኹ። ቀስ በል፣ ዝግ ኢልካ ተዛረበኒ። ሃራይ፣ እንታይ ኢና ክንዛረብ? ብቐዳማይ ጽቡቕ ኣይተፈላለናን። ስለዚ ክንዘራረብ ከኣ ኣለና ሕጂ። እሞስ እንታይ ኢና ክንዛረብ? ኣታ ቀስ በል። ዓውዓው ኣይትበለለይ። መሓራይ ተዛረቢ፣ ጽበየኪ ኣለኹ። ኩሉ ነገር ክንገድፎ ኢና። ዕድል ክበካ ሓሲበ ኣለኹ። ናይ ምንታይ ዕድል ኢኺ ክትብኒ? ሓራይ ንስኻ ጠባይካ ምሳይ ከም ዘይከይድ ጽቡቅ ጌርካ ትፈልጥ ኢኻ። ጠባይኪ ምሳይ ከም ዝኸይድ ከ ርግጸኛ ዲኺ? ኣነ ዳ እንታይ ክብለካ ተረኺበ? ባዕልኻ ደይኮንካ ንስኺ ናተይ ታይፕ ኢኺ ትብለኒ ነርካ? ዋላ ይበልኪ ደኣ እምበር ጠባይኪ ምሳይ ከም ዝኸይድ ንስኺ ርግጸኛ ዲኺ ክብለኪ ኣለኹ። ርግጸኛ እወ። ኣነ ደኣ እሞ ንዓኻ ስራሕ ጀሚረካ። ባዕለይ ኣልየካ ነይረ። ሕልሚ ከም ዘለወካ ገይረካ። ካብዚ ንላዕሊ። እዚ ትብልዮ ዘለኺ ጠባይ ኣይኮነን። እንታይ ደኣ ክትብሎ ደሊኻ? ንስኻ ንባዕልኻ ክንደይ ነገራትን ክንደይ ሕማቓት ዝነበረካ ሰብ ዝሰራዕኹኻ ሰብ ኣይኮንኩን ድየ ኣነ? እንታይ እቲ ሕማቕ ትብልዮ ዘለኺ? ምስ ክንደይ ኣዋልድ ዲኻ ትወጽእ ነርካ? ክንደይ ዝተጨማለቐ ህይወት ድዩ ነርካ? ኣነ ኣይኮንኩን ድየ ስነ ስርዓት ጌርካ ንህይወት ክትቃለሳ ከም ዘለካ ዝገበርኩኻ? ስነ ስርዓት ግበሪ ልዕልቲ። ንስኺ ንዓይ ስርዓት ከተትሕዝኒ ትኽእሊ ዲኺ ንባዕልኺ ስርዓት ዘይብልኪ? ንዓይ ስርዓት ዘይብልኪ ክትብለኒ? እወ ስርዓት የብልክን። ካብዚ ትዛረብዮ ዘለኺ ጀሚርኪ ስርዓት ዝበሃል የብልክን ይብለኪ ኣለኹ። በል ክትፈልጥ ኣነ ስርዓት ገይረ ዝዓበኹን ብስርዓት ዝኸይድን ጓል እየ። ናብዚ ጣውላ እዚ ዝመጸኹ ድማኒ ብዛዕባ እቲ ኣብ መንጎና ተፈጢሩ ዘሎ ጉዳይ ከዛርበካ ስለ ዝደለኹ እየ። ብዛዕባ እቲ ኣብ መንጎና ተፈጢሩ ዘሎ ጉዳይ ከዛርበካ ደልየ ትብል ቃል ኣብ እዝኑ ተደግመት። ንሱ የፍቅራ እዩ። ተመሊሱ ብዛዕባ እቲ ኩሉ ዘጋጠመ ክዘራረብን ሽግሮም ክፈትሕን እውን ድልየት እዩ። ሓራይ እንታይ ኢና ክንዛረብ ደሊኺ ዘለኺ? ክትሕት ድማ ተገደደ። ዝነበሮ መንፈስ ብሓድሽ መንፈስ ክሕድሶ ደለየ። ቃላቱ ብጥንቃቐ ከውጾም ጀመረ። ንሳ እውን እቲ ሓሲባቶ ዝመጸት ኩሉ መታን ፋሕ ከይብላ ብመጠኑ ክትስሕል ከም ዘለዋ ተረዳደት። ብቐዳማይ ተሓራሪቕና ተፈላሊና። እቲ ምኽንያት ድማ ንስኻ ባዕልኻ ኢኻ። ንዓይ ብዛዕባ ዮናስ ዶ ገለ ዶ ኢልካኒ። ኣነ ዝሓዝክዎ ሰብ የብለይን። ኣነ ምሳኺ እየ ደለኹ። ባዕልኻ ኢኻ ደፋፊእኻኒ። ነቲ ኩሉ ዝበለቶ ርስዕ ኣቢላ ሓድሽ ቃላት ኣምጸትሉ። ሕጂ እውን ንዕኡ ዘገድሶ ቃላት እዩ። ናበይ ከይዳ ነይራ፣ እንታይ ጀሚራ ነይራ ብዘየገድስ ብትኽክል እንተ ደኣ መጺኣቶ ንሱ ናብቲ ልክዕ ህይወቱ ክምለስ ድሌቱ እዩ። ልእልቲ ግን ከምኡ ዘብላ ዝነበረ ምኽንያት ብዮናስ ዝፈተነቶ መንገዲ ክሰልጣ ከም ዘይክእል ስለ ዘስተውዓለት እያ። ምናልባት ብኡ ተዘይሰሊጥዋ ተመስገን ኣብ ቦትኡ ክጸንሓላ ብምባል እያ ናብቲ ጣውላ ክትዘራረብ ዝመጸት። ስለዚ ኣነ ሕጂ እውን ኣፍቅረካ እየ። ምሳኻ ክነብር እየ ዝደሊ። ንስኻ ግን ኣብ ዝረኸብካኒ እንዳጠርጠርካ እምነት ኣጉዲልካ ምስ ክስተሮ ክስተሮ ክትብለኒ ኣይደልን እየ። የፍቅረካ እብለካ ኣለኹ፣ ተኣምነኒ፣ ተወዲኣ። ኦኬ። ንስኺ ተፍቅርኒ፣ ኣነ የፍቅረኪ ብልክዕ። ግን ብፍቕሪ ጥራይ ከኣ ክንነብር ኣይንኽእልን ኢና። እምነት፣ ኣነ ክኣምነኪ ንስኺ ትኣምንኒ ዘይኮነ ክንሃንጾ እዩ ዘለና። ልእልቲ፣ ንስኺ ምስ መን ትወጽእ? ኣታ ተመስገን፣ ኣነ ምስ ዝኾነ ሰብ ክወጽእ ርኢኻኒ ኣይትፈልጥን ኢኻ። ንዓኻ እየ ዘፍቅረካ፣ ምሳኻ እየ ክነብር ዝደሊ፣ ተወዲኣ ኣላ። ግደፈኒ ሕጂ። ነቲ ጉዳይ ዕጽው ዕጽው ክተብሎ ደለየት። ኣብ መንጎ ክልቲኦም ናይ ምምላስ ባህሪ ይረአ እኳ እንተነበረ፣ ኣብ ውሽጦም ዝነበረ ትዕቢት ግን ተረዳዲኦም ወይ ድማ ቀስ ኢሎም ክዘራረቡ ዝፈቅድ ኣይኮነን። ልእልቲ ናይ ዮናስ ኩሉ መንገዲ እንተ ደኣ ጸልሚትዋ፣ ኣብኡ ክተጽልል ምሕሳባ ነዊሕ መንገድን ጻዕርን ክወስደላ ከም ዝኾነ እኳ ትፈልጥ እንተኾነት፣ እታ ሓንቲ ናይ መወዳእታ ክትውስና ዝነበረት ግን ነቲ ኣቐዲማ ዘፍቀረቶን ኣብ ውሽጣ ዘስፈረቶን ተመስገን ከይከሰረቶ ኣብ ቦትኡ ክተጽንሖ ከም ዘለዋ እያ። ነዚኣ ድማ ደጋጊማ ደጋጊማ ዝሓሰበትላ እያ። ሓራይ፣ ሕጂ ኩሉ ነገር ገዲፍና ከም ቀደምና ክንከውን ደልየ ኣለኹ። ከም ቀደምና ክንከውን ዲኺ ዝበልኪ? እወ፣ ከም ቀደምና ክንከውን ደልየ ኣለኹ። እንታይ ድና ኮይንና ነይርና? እንታይ ድና ኮይንና ነይርና? ደኣ እስኻስ ትፈልጥ እንዲኻ። እወ እሞ ከም ቀደምና ክንከውን እንተኾይንና እኮ ኮይንናዮ ዝነበርና ክልቴና ኣምጺእና ክንፈትሖ እዩ ዘለና መጀመርታ። ኣነ ዝፈትሖ ዝኾነ ይኹን ጸገም የብለይን ክትፈልጥ። ንምንታይ ኢኻ ግን ድሕሪት ትምለስ ዘለኻ? እዚ ፍቕሪ ዘይትደልዮ እንድሕር ኮንካ እኮ ኣነ በይነይ ዝደልየሉ ምኽንያት የብለይን። ክንገድፎን ክንጥንጥኖን እውን ንኽእል ኢና። ክጥንጠን ይኽእል እዩ፣ ንዓይ ዝገድሰኒ ኣይኮነን። ሕጂ እውን እብለኪ ኣለኹ። ዝገበርናዮ ተናዚዝና፣ ጌጋታትና ኣሚንና ይቕሬታ ተባሂልና ኢና ክንቅጽል ዝደሊ እምበር ብክደኖ ክደኖ ክቕጽል ኣይደልን እየ። ኣይትድለ። ዋላ ኩሉ ነገር ፋሕ በል ክትፈልጥ ክብል ይኽእል እዩ። ኣብ ክንዲ ኩሉ ነገር ፋሕ ዝብል ግን ኣብ ውሽጥና ዘሎ ትዕቢት ረጊጽና ክንዘራረብ ኣለና እብለኪ ኣለኹ። ኣነ ኸኣ ክንዘራረብ ኣይደልን እየ፣ ጌጋ የብለይን። ጌጋ ተለካ ግን ክትዛረብ ትኽእል ኢኻ እብለካ ኣለኹ። ንስኺ ንዮናስ ንፍቕሪ ዘይኮንክን ትሓትዮ ነይርኪ። ሓሳዊ ኾንካ። ነዚ ባዕልኻ ኣብ ርእስኻ ዝፈጠርካዮ እዩ። ጭብጢ ኣለኒ። ስምዒ፣ ኢንስታግራም እንታይ ትብልዮ ነይርኪ? ኣብ ዋትሳፕ እንታይ ትጽሕፍሉ ነይርኪ ዘይፈልጥ መሲልኪ? ዋእ፣ እሞ ሃግ ገይረኪ እየ፣ ኩሉ ትብልዮስ እፈልጥ ኢኻ ክትብል ደሊኻ? ይፈልጥ ድየ ኣይፈልጥን ንጎኒ ገዲፍኪ፣ ኩሉ ዝገበርናዮ ኣብዚ ምጺና ይቕሬታ ክንተሓታተት፣ ዝነበረና ህይወት ክንመልስ ግን ኣነ እውን ድሌተይ ይብለኪ ኣለኹ። ኣነ ኸኣ ኣይደልን እየ እብለካ ኣለኹ። ክትብልዮ ዝጸናሕክን ካልእ እዩ ነይሩ። ካልእ ይኹን፣ ኣነ ኸኣ ኣይደልን እየ እብለካ ኣለኹ። ደድሕረይ እንዳመጻኻ ኣብ ክንዲ ትከታተል፣ ሰሪሕኻ ግዳ ደይትእክብ ገንዘብ። እ? ብገንዘብ ኢና እኮ ክንናበር። ኣነ ምሳኻ ክኸውን ከለኹ ውሕስነት ዝበሃል ኣይስምዓንን ይብለካ ኣለኹ። ካብ ስኢልካ ምኒን ትብል ከም ሰብኣይ ሰሪሕኻ ዘይትኣቱ። እቲ ኩሉ ዝቕጽል ዝነበረ ዘረባታታ ዝሰምዕ ዝነበረ ተመስገን ደኒኑ ኣስቀጠ። ተሲእኻ ብጽፍዒት ንገጻ ለመጻ መጺዎ ነበረ። ከምኡ ዓይነት ባህሪ ስለ ዘይነበሮ ግን ከምታ ናይ ቀደሙ ካብታ ጣውላ ተሲኡ ገዲፍዋ ክኸይድ ጥራይ ደለየ። ብድድ ኢሉ ድማ ተስአ። ንሳ እውን ምስኡ ተስአት። ናበይ ኢኻ? ገዛይ ክኸይድ። ኣይትኸይድን ኢኻ። እንታይ ክገብር ከብዚ ክጸንሕ? ክጸንሕ ኢኻ። በይነይ ገዲፍካኒ ትኸይድኒ ኢኻ። ስምዕኒ ልእልቲ፣ ኣነ ክብሪ ዘለኒ ሰብ እየ። ኣብ ዝጠዓመኪ ጸዊዕኺ ትጸርፍዮን ተዋርድዮን ሰብ ኣይኮንኩን። ክብሪ ኣለካ? እወ ክብሪ ኣለኒ። ክብሪ እንተለካ ኮፍ በል ንዘራረብ። ኣነ ኸኣ ክዘራረብ ኣይደልን ይብለኪ ኣለኹ። እሞ ኪድ፣ እንታይ ትገብር ኣለኻ ኣብዚ? ናይ መወዳእታ ናይ ዓቕሊ ጽበት ምስ ተዛረበት፣ ተመስገን ሕቖኡ ሂብዋ ካብቲ ቦታ ተዓዝረ። ንሳ ድማ ዝተወሰነ ግዜ በይና ኮፍ በለት። እታ ክተስተኻኽላ ዝሓሰበት ገመድ መሊሳ ምብታኻ ምስ ነብሳ ተባእሰት። ሓሳባ ምሉእ ብምሉእ ፈረሰ። ረቡዕ ሰዓት 4:30 ናይ ምሸት። ዲቮራ ምስ ዮናስ ኣብ ሓደ እንዳ ካፈ ብሓንሳብ ሻሂ ክሰትዩ ወጹ። ኣብቲ ዝወጽዎ እንዳ ሻሂ ኮፍ ምስ በሉ፣ ኣቶ ነጋሲ ናብ ዮናስ ደወሉ። ዮናስ ድማ ካብ ዲቮራ ቁሩብ ርሕቕ ኢሉ ተቐቢሉ ተዘራሪቡ ተመልሰ። መን እዩ ደዊሉልካ ጸኒሑ? መን እዩ ደዊሉልካ ጸኒሑ? እንታይ እዩ ደኣ? ኣቶ ነጋሲ እዮም ደዊሎምለይ ጸኒሖም። ሓሞኻ ድዩ ደዊሉልካ? ዋእ፣ ጥዒቲ ዲኺ? እንታይ ኾንካ? ወጊፍካ እኮ። ባባ ምሉእ ውክልና ናይ ሃፍቲ ክህበካ እዩ። እቲ ሃፍታም ዮናስ ተባሂልካ ኣብዚ ከተማ ክትጽዋዕ ኢኻ። ዲቮራ ከኣ ምስ ኣቦኣ ጀርመን ኬራ ተሓኪማ ክትመጽእ እያ ነብሲ። ስማዕ፣ ሰጥ ለበጥ ኢልካ እዛ ትካል ክተካይዳ ትጸንሕ ኣለካ፣ ሰበይትኻ ክሳብ ትመጽእ። ዲቮራ ክርትም ኢላ ሰሓቐት። ንሰሓቓ ሪኡ ንሱ እውን ፍሽኽ በለ። እቲ ኩሉ ንሱ ዝፈልጦ ንሳ ዘይትፈልጦ፣ ግን ድማ ዋላ ሓንቲ ዘይግድሳ ዲቮራ ዝነበረቶ ዓለም ድማ ብውሽጡ ኣመስገኖ። ቀስ ብቐስ ናብ ውሽጡ ክትኣቱ ጀሚራ ነበረት። ከምኣ ዓይነት ናጽነት ዝዓብለላ ጓል እታ ናይ ሕልሙ ጓል እያ። ብልክዕ ድማ ኣብ ባይታ ክሪኣ ጀሚሩ ነበረ። ኩሉ ስምዒቱ ንሪሜላ ጎዲሉ እዩ። ምሉእ ብምሉእ ግዜኡ ምስ ዲቮራ ክኸውን ጀሚሩ እዩ። ከም ሰብ እውን ስስዕኡ ተበራቢሩ እዩ። እቲ ዝበሃሎ ዝነበረ ሃፍቲ ንዕኡ ማዕረ ክንደይ ሰማይ ዝሰቅል ከም ዝኾነ ስለ ዝፈልጥ፣ ንሕልምታቱ በቋራጭ እውን ይበጽሕ ብምንባሩ፣ ምሉእ ብምሉእ ናብ ዲቮራ ዝወሰነ ክመስል ኩሉ ነገራታ ከስሕቖን ከገርሞን ጀሚሩ ነበረ። ብድፍኢት ጥራይ ዘይኮነ እውን ንሳ ናብ ውሽጡ ክትኣቱ ትኽእል ዝነበረት ጓል እያ። ከም ገለ ሰገጥ ተብሎ ዝነበረት ብዛዕባ ሕማማ ጥራይ እያ። እቲ ሓሚማቶ ትበሃል ዝነበረት ሕማም ማዕረ ክንደይ ከቢድ ክኸውን ከም ዝኾነ እንዳፈለጠ ግን፣ ኣብተን ዘለዋኣ ኢሉ ዝሓስበን ሓጸርቲ ግዜ ምስኣ ከሕልፈንን እቲ ናይ ብሓቂ ፍቕሪ ከስተማቕርን ድሌት እዩ። እንታይ ደኣ ትሓስብ ኣለኻ? ዋላ ሓንቲ ኣይሓሰብኩን። ኣይ ቲንክ ዘሪጥኪ ኣለኺ መስለኒ። ኧረ ኣይዘረጥኩን። ፈሪሕኺ ኣለኺ፣ ገንዘብ ብዙሕ ስለ ዘይትግጥሚ ሻሕሻሕ ከይተብልዮ ፈሪሕኺ ኣለኺ። ባባ ትማሊ ከምኡ ምስ በለኒ ማራ እንድየ ተኸይፈ፣ ግን ክንጥንቀቐሉ ኣለና ኢለዮ ኣለኹ። ባባ ገርሂ ከይመስለካ፣ ኩላ ነገር ኣሳሲርዋ እዩ ክኸይድ። ኣነ እውን ዋላ ኣብ ጀርመን ኮይነ ኣብ ኣሰርካ ኣለኹ ክትፈልጥ ዘለካ። ሕጂ እውን ትዋዘያ ነይራ። ነቲ ገዲፋትሉ ትኸይድ ዝነበረት ሃፍቲ ብርሑቕ ኮይና ከም ትከታተሎ ክትዛረብ እንከላ፣ ንሱ ግን ዋላ ሓንቲ ከይዓጀቦ ብዘረባኣ ክርትም ኢሉ ጥራይ ዝስሕቕ ነይሩ። ናይ ክልቲኦም ጸወታ መሊሱ ማዕረገ። ጸጸኒሖም ዝስሕቑ መሲሎም ክተሓቋቐፉ ጀመሩ። ኣእዳዉ እውን ጸጸኒሖም ኣጋጭዉ ነበሩ። ዲቮራ ሓንቲ ዝኣዘዘታ ግላስ ናይ ዋይን ወዲኣ ካልእቲ እውን ወሲኻ እያ። ምናልባት ምስ ሕማማ ዝጋጮ ከይከውን ፍርሒ ነይርዎ። እቲ ኣለዋ ዝበሃል ዝነበረ ሕማም ገና እንታይን ከመይን እዩ ክኸውን ኣብ ጀርመን ምስ ከደት እዩ ክውሰነላ። ከበድቲ ፍርሕታት ኣብ ውሽጡ ክሃንጽ ዝጀመረ ዮናስ ግን ማዕረ ክንደይ ዲቮራ ኣብ ልቡ ሰፊራ ነይራ። ሽዑ እውን ጽቡቕ ገይሩ ተሰቆሮ። ኩሉ ዘረባ የስሕቆ። ኩሉ ትገብሮ ነገራት የገርሞ። ጸጸኒሑ ዝውስኽ ዝነበረ ክብሪ ድማ ምስ ስምዒቱ ተደመረ። ዲቮራ ግን ብማዕዶ ማዕረ ክንድዚ ትመስልኒ ነበርክን። ንመጀመርታ ግዜ ከድንቓ ጀመረ። ኤ፣ ከመይ ደኣ መስለካ ነይረ? ሲልካ ሓንቲ ኦይ፣ በጥራም ገለመለ ገለ ከምኡ ኢኻ ክትብል እኮ ሕጂ ፍሉጥ። እንድሕር ዘይትፈልጠኒ ብማዕዶ ትርእየኒ ተኾንካ ደኣ እንታይ ክመስል ደሊኻ? ንሰብ ከ ከይቀረብካ ዶ ክትፈልጦ ትኽእል ኢኻ? ዋእ፣ ደሓር ከኣ ኣነ እንተተበጥረምኩ እኮ መልክዕ ኣለኒ፣ ጠባይ ኣለኒ፣ ገንዘብ ከኣ ኣለኒ። ኣብ ቲክቶክ ከኣ ህብብቲ እየ፣ ካብኡ ይትሕለፍ። እስኻ ኸ ደኣ? ኣብቲ ኣብ ቲክቶክ ሓረ ብዙሓት ኣዋልድ ፈልጣኻ እየን። ካልእስ እንታይ እስከ ኣለካ እስከ? ንስኻ ከማን ትብጥረምስ ኣነስ እንታይ ኮይነ ዘይብጥረም ኢልካ ትሓስብ እስኪ? እንታይ ኮይነ ዘይብጥረም? ኣነ እምበር ቀንዲ ክብጥረም ኣለኒ። ናትካ ምብጥራም እዩ ክገርመካ ዘለዎ። ሕጂ እውን ክልቲኦም ስሒቖም። ሓቀየ እንዳበለት ነቲ ዘረባ መመሊሳ ደጋገመቶ። ዮናስ ሰዓት 4 ተራኺቦም ክሳብ ሰዓት 8 ምሸት ብዘይ ዕረፍቲ ምስኣ ስሒቑ። ከም ዓሻ ክልቲኦም እንዳተደጓደጉ ካብቲ ገዛ ወጹ። መኪና ኣልዒሎም እውን ተበገሱ። ክልቲኦም እንዳኸዱ እንከለዉ ኣብ መኪና ቴሌፎን ተደወለት። እታ ቴሌፎን ትድውል ዝነበረት ቅድሚ እቲ መዓልቲ ዘይመዝገባን ዘይፈልጣን ቁጽሪ እያ ነይራ። ሄሎ፣ መን ክብል? ኣብ እዝኑ ቴሌፎን ኣጸጊዑ ሓተተ። ኣነ ርሜላ እየ። ኦይ ርሚ፣ ደሓን ዶ? ከመይ ውዒልኪ? ደሓን እየ እኒሀ፣ ከመይ ውዒልካ ንስኻኸ? ጽቡቕ ደሓን እየ። ማማ ክትረኽበካ ደልያ ኣላ፣ ከራኽበካ? ኦ፣ ኦኬ፣ ሓራይ፣ ጸገም የለን። ንሳ ምስ ኣዲኣ ክሳብ ተራኽቦ፣ ዲቮራ ብጎኒ ኮይና ብጎቦ ዓይና ክትሪኦ ጸንሐት። ሄሎ፣ ዮናስ ዲኻ? ኣደ ሪሜላ እያ ተዛሪባ። እዋ፣ ኣነ ዮናስ እየ። ጽቡቕ ዮናስ። እሞ ኣነ ኸኣ ኣዲኣ ንሪሜላ እየ፣ ክንላለ ኢለ እየ። ብዝኾነ ጥዕመካ ተኾይኑ ጽባሕ ብኣካል ተራኺብና ክንዘራረብ ንኽእል? ሓራይ፣ ሓራይ፣ ጸገም የለን፣ ክንዛረብ ንኽእል ኢና። እሞ ሰዓት ክንደይ ክድውለልካ? ኣብ ናይ ምሸት ሰዓት 7:30 ክትድውልለይ ትኽእሊ ኢኺ። በቃ ሓራይ፣ ጽባሕ ክድውለልካ እየ። ቴሌፎን ዓጸወታ። ዮናስ ተቐዳዲሙ ነታ ቴሌፎን መዝገባ። ሞባይሉ ኣብ ጎኑ ምስ ኣቐመጣ ድማ ክውድእ ክትጽበዮ ዝጸንሐት ዲቮራ፣ መን ዳ ደዊላትልካ? ኣዲኣ ንሓንቲ መሓዛ እያ። መን መሓዛኻ? ዋ፣ ቀስ ባ። እንታይ ቀስ ደኣ? መን ደዊላትልካ እምበር ተዛረብ። እሞስ ንማሕዛይስ ኣዲኣ እብለኪ ኣለኹ። ዋይ፣ መቸም ዘይግጥመካ እዩ ዝመስለካ። ብዝኾነ ደሓነይ፣ ጽባሕ ስራሕ ክህልወና ክእል እንድዩ? ትሒዝካዮ ዘለኻ ሰዓት ርግጸኛ ኮንካ ዲኻ? ናይ ምሸት ንዓይ ስራሕ የብለይን። ኣነ ስራሕ ህበካ፣ ዓምኻ እንዴ? ዋ፣ እሞ ጽባሕ ቆጸራ ሒዘ ከም ዘለኹ ፈሊጥኪ ኣለኺ። እወ፣ ፈሊጠ ኣለኹ። ጽባሕ ከኣ ምናልባት ቆጸራ ህልወና ይብለካ ኣለኹ። ነታ ትዝውራ ዝነበረት መኪና ስፒድ ወሰኸትላ። ሙሉእ ብሙሉእ ስምዒታ ተቐይሩ። ኣይተሓጎሰትን። ዘምሰየ ኩሉ ስምዒታ ቅንጥጥ ኢሉ ኸደ። ኣብታ መኪና ድማ ኣብ መንጎ ክልቲኦም ድምጺ ዝበሃል ዘየለ ኾነ። ነታ ቀስ ኢላ ክደርፍ ዝጸንሐት ሬድዮ ዓው ኣበለታ። መኪናኣ ድማ ብናህሪ ዘወረት። ክቡራት ሰማዕቲ፣ መበል 17 ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ዛንታ ከመይ ትኸይድ ኣላ? ርእይቶኹም ክትህቡኒ ክጽበ እየ። ክቡራት ሰማዕቲ፣ ምናልባት እንተ ደኣ ጥዕምኒ ቀዳም፣ ከምኡ እንተኾይኑ ግን ሶኒ ይራኽበና። ኣብ ዘለናዮ ሰላምን ጥዕናን ንኹላትና።